سلام زخبركم تخطاتلتي لو معنتها سالساي كفال ناي براكتيكال حيزلكم قريبا لخو بمكيناكم تمهارون نحركينكم اتيام زمهركم سبات نزنا رأستي كلن كافر كم تقبروان أرينا بلوان مالتي كلن نحربت إحكمان أبتي مفتن بوتا خيركم كا براكتيس قبرو تقولوا مالتي تنا رأستيكم كلن ببحادة كافر قبرني ببمعالتو حابيرنا نكتاتل حجها ناب تسقام مطوعي أقربا نرينا تسقام مطوعي سكا مين رود ناب ماينر رود مالتي مين رود إذا عبد تسرقا خوينو ماينر رود كا تاني شيء تسرقا نطوعي مالت تخون الله بزم هزيو انتاك برالو فلما mirror signal position speed and look دا مالتي فلما mirror ري سنترن دا ماخليتن تسقاميتن بدهريو سيجنال قبر بدهريو position نابتقام يحز مالتي بدهريو كسيبل كساب كتويو زغل ازيو كسيبل بدهريو look جيرو ناب مستاتريو سايكل كيهلو بز سقامو يري مالتي سب نهر اللوكا كي اتوان دار ايه كتويو مالتي نرايا حجي سايكل ناي مودة تاريو بتقامو يتوالو قدامنت ناتو سلزنها نتا مكينة دوايب للاني مالتي حجها emerging كنرينا emerging ناب open junction emerge مالت كابني شيء سرقا ناب عابد سرقا متنبار مالتي open junction مالت كا ابتل جاف كي بزحنا خلنا كرأينا زخل اندحر كوينو مالتي جاف كي بزحنا كرأينا زخل اندحر كوينو جاف كي بزحنا مالت ابزين giveaway زي ابزل لاين زي كي بزحنا ملوء كرأينا زخل اندحر كوينو open junction نبلا هجي كميلو ملوء كرأينا خل بزي غزاوتي كساب جاف هيكونن تسريح زولو ابزو ودي لا بزون كومو كساب روحو كري يخيلي كي اتو خلو بزي ابزي لاين زي كي بزح خلو كري اسلا زخل open junction إلا نزوعو جي كري نحر زخل كوينو ترغانا تان نحر تانيحوا كأسيلو يمانا زقام ريو دوك يبالا خيد خيلي مالتي close junction نحر كوينو قد كساب جاف غزاوتي سلا زولو وي بارك زخونا مكاين سلا زتنها كساب ابزي نحر تعاطي الله كري نحر زي كل كوينو ابزي ناي قد ندو كبل الله ابزا جاف متي دو يبل يمانا زقام ريو كرايا مزجمرة أرغاقيتو يخيل مالتي هجي مبزحت يوم تمهار زترفو كأسيلام مزيام زي الرأي من كله كأسيلام أيتهلنا تخون إلام يخدو أبتاع نابيمان لا تموت خلو بزاقام تموت مكينة وي نابزاقام لا تموت بيمانا قد ما تتغل هجي بخوم يوم زترفو انتهت قبول لكم كأسيلكم كيركم أبتاع جعفدو تبلو زي رأيكم تخينو ريخم تخدو مالتي زي ناي open junction نرى لنا حجي نرأيه انتايو هقبر يمانا تساقام ريو open junction سلزوخنا دوم بالا يدليوني ولا حدا سلزيلا سغيلو قصر الله مالتي تندابل لاين موزي كوينن تيا سينجل لاين كام مأتويتا انت دابل لاين مالت زين كل جزء giveaway لاين بحالا زين دابل موزي تراين تنوزلن زي giveaway تتابيلا زين دابل لاين كا giveaway بعلن ولا زيون giveaway ملكة تري قدام نتحب مالتين سلسين ولا زين كلتا زين ولا اي حلوة زين دابل لاين دحرينين قدام نتحب مالتين زين لاين تا سينجل لاين بزن هالتكا زي مالتكا مأتوي ترايا موزي تايكونتين مالتي هراين بار حجها كاب مين رود وي كاب عاب سرقا نامني شي سرقا كن رينا كميجرنا كاب عاب سرقا نامني شي سرقا ناب يمان نتوى مالتي يمان متوعي تخونا لا تي mirror signal position speed and look أبزلو خوينو كمزي تتصحفو نريو زلنا مالتي mirror أبزم سبتحنا 10 مكاين قلطفنا خلو نري signal شعو position شعو speedنا كسنبل شعو look نايمو داتا سايكل كي هلورينا نتوى مالتي ساقدمنا mirror نري
ሕጂ ኣቐዲምና ማለት ወላ ጃንክሽን ኣብዚ ይሃሉ ሚረር ቅድሚኡ ክንርኢ ንኽእል ኢና ናብታ ካልአይቲ ንኽንጥዎ ማለት እዩ ሲግናል እንድሕር ኣብዚ ኮይንና ጌርና ግን ናብ ዝንጥዎ ክመስሎም ስለ ዝኽእል ሚስሊድ ይበሃል ወይ ምድንጋር ይበሃል ከይነደናግሮም ነቶም ካልኦት ኣውቲስታታት ማለት እዩ ምስ ሲግናል ማዕሲና ንገብር ነታ ጃንክሽን ነታ መጥወይት ነዛ ቀዳመይቲ መጥወይት ነዚኣ ምስ ሓለፍናያ ሲግናል ንገብር ብድሕሪኣ ስለ ንጥዎ ማለት እዩ ሽዑ ፖዚሽን ነዚ ፃዕዳ ላይን ንፅግዖ ስፒድና ከጥዌና ከም ዝኽእል ቀስ ኢልና ንመፅእ ማለት እዩ ብድሕሪኡ ጊር ኣፕሮፕሬት ጊር ሳልሳይ ጊር እንድሕር ፀኒሑ ናብ ካልኣይ ወይ ከዓ ናብ ቀዳማይ ክንቀይሮ ኣለና ናብ ንእሽተይ ፅርግያ ስለ ዝኾነ ብድሕሪኡ ንጥዎ ማለት እዩ እዚ ቀዳምነት ኣብ ሜን ሮድ ወይ ኣብ ዓቢ ፅርግያ ዘሎ ስለ ዘለዎ ቀዳምነት ነቲኦም ፊትና ዝመፁ በዚ ጥራይና ንህቦም ቀዳምነት ካብዛ መኪና እዚኣ ቀዳምነት ንዓና ኣለና ማለት እዩ ብፊትና ስለ ዘየለዋ መካይን ሕጂ ቀስ ኢልና ክንጥዎ ኢና ማለት እዩ እቲ ሰብ ከዓ ኣይሰግርን እዩ ዘሎ ሰግር እንድሕር ኣሎ እቲ ፅርግያ እንድሕር ኣትዩሎ ግን ክንህቦ ኣለና ወላ ንዕኡ ቀዳምነት ማለት እዩ ሕጂ ኸ ኣብ ክሎዝድ ዝኾነ ጃንክሽን ናብ የማን ምጥዋይ ክንመሃር ኢና which means ካብ ንእሽተይ ፅርግያ ናብ ዓቢ ፅርግያ ኣብ ክሎዝድ ጃንክሽን ናብ ዓቢ ፅርግያ ምፅምባር ክንርኢ ኢና ማለት እዩ ክሎዝድ ማለተይ ገዛውቲ ክኸውን ይኽእል ወይ መካይን ፓርክ ዝኾና ምርኣይ እንድሕር ዝኽእላና ኮይነን ማለት እዩ ንርኣዮ ኣብዚኣ እንድሕር ኢናዮ ከይበፅሐ ከሎ ክረኣዮ ኣይክእልን እዩ ኣብዚኣ መለስያ ኣለኹ ንድሕሪት ሕጂ ኣብዚ ኮይኑ ብየማነ ፀጋም ክርኢ ይክእልን እዩ ገዛውቲ ክሳብ ጫፍ ተሃኒፁ ስለ ዘሎ ሕጂ ክሎዝድ ጃንክሽን ንብሎ ነዚ እዩ እቲ ክንሪኦ ንኽእል ቦታስ ክሎዝድ ኮይኑ ተዓፂና ኣሎ እዚ ማለት ኣብ ጫፍ ክሳብ ኣብዛ ጊቮይ ንበፅሕ ኣይረኣየናን ኣሎ ማለት እዩ ከምኡ እንድሕር ኮይኑ እንታይ ክንገብር ኢና ወላ መካይን የለዋን ኢልና ንሕሰብ ናይ ግድን ኣብታ ጫፍ ከይድና ደው ክንብል ኢና ማለት እዩ ሕጂ ከምዚ ንሪኦ ዘለና ኣብታ ጫፍ ከይዱ ደው ክብል እዩ ደው ኢሉ ብክልቲኡ ወገን የማንን ፀጋምን ብክልቲኡ ኣረጋጊፁ ናፃ ከም ዘሎ ኣረጋጊፁ ክኸይድ ኣለዋ ማለት እዩ እንድሕር መካይን ኣለዋ የሕልፈን ደድሕሪ ዓይነይቲ መኪና የኽኸይድ ነየነይቲ የሕሊፈ የኽኸይድ ኢልና ፕላን ክንገብር ክንፀንሕ ኣለና ማለት እዩ መኪና ኣላ ኢልና ሱቕ ካብ ምባል ደድሕሪ ዓይነይቲ መኪና ኢና ንኸይድ ኢልና ብርግፅ ፕላንና ክንፈልጥ ኣለና መዓስ ከም ንኸይድ ማለት እዩ ሕጂ ንሪኣኻ ኣብ ስቶፕ ላይን ከመይ ጌርና ንፅምበር ማለት እዩ ስቶፕ ሕጂ መግበሪ እዩ ምክንያት ንምንታይ እዮም ገይሮሞ ከምዚ ኣብ ዝሓለፈ ዝሰራሕኮ ክሎዝድ ጃንክሽን ክረኣየና ዘይክእል ቦታ እንድሕር ኮይኑ የማነ ፀጋም በዝን ገዛውቲ እንድሕር ኣሎ ወይ ፓርክድ መካይን የማነ ፀጋም ክንርኢ ከም ዘይንኽእል ጌረ እንድሕር ዓፂናና ኣለዋ ኣብታ ጫፍ ከይድና ደው መታን ክንብል እዮም እቲ ስቶፕ ገይሮሞ ማለት እዩ እዚኣ ሳይን እዚኣ ላይን ኣብዚኣ ዘለዋን እዚኣ ሶሊድ ላይን ናይ ዓንተወይ ዳብል ላይን ነይረን ሕጂ ግን ሓንቲ ኮይናስ ሶሊድ ወይ ዘይተቆራረፀት ላይን ሰጥ ዝበለት ኣላ ማለት እዩ እዚኣ ማለት ስቶፕ ላይን ኮይና የማነ ፀጋም ክንርኢ ስለ ዘይንኽእል ኣብኡ ኮይና ማለት እዩ ሕጂ እንታይ ክንገብር ኣለና ተኺልና ከድና ኣብታ ቅድሚ ላይን ደው ክንብል ኣለና ኣብዚኣ ከይተሓዋወሰኩም እታ ሳይን እዚኣ ስቶፕ ትብል ሳይን ኣብ ድሕሪት እንድሕር ገይሮም ኣብዚ ነታ ሳይን ኣይኮና ንርኢ ነታ ላይን እዚኣ ነዚኣ ኢና ንርኢ ኣብዚኣ ኣይኮና ደው ንብል ኣብታ ላይን ከድና ኣብታ ቅድሚያ ኢና ደው ንብል ማለት እዩ ሕጂ ከምዚ ንሪኦ ዘለና ኣብኣ ከይዱ ደው ክብል እዩ ፅቢ ገይሩ ክልተ ግዜ የማነ ፀጋም ክርኢ ኣለዎ ክሳብ ሙሉእ ዘረጋግፅ ነታ ላይንሳ ወላ 99% ደው እንድሕር ኢልና በቲ 1% ክንተርፍ ንኽእል ኢና ሙሉእ መኪና ጠጠው ክትብል ኣለዋ 2-3 ሰከንድ ኣብኡ ጠጠው ክንብል ክንክእል ኣለና ማለት እዩ ሕጂ ከዓ ናይ ዋን ዌይ ስትሪት ከርእየኩም እየ ዋን ዌይ ስትሪት ክንኣቱ ከለና ትሒዝና ክንሪኦ ክንክእል ኣለና ታቤላ ኩሉ ግዜ ኣብ ሓድሽ ፅርግያ ክንኣቱ ከለና ሓድሽ ፅርግያ ሓድሽ ስፒድ ወይ ሓድሽ ሓበሬታ ርኢና ክንኣቱ ኣለና ማለት እዩ ኩሉ ግዜ ሓድሽ እንድሕር ይቕየር ኣሎ ሓድሽ ነገር ኣብዚ ጫፍ ኢና ንሪኦ ኣብ ቅድሚ ምእታውና ታቤላ ኣሎ እዛ ታቤላ እዚኣ ዋን ዌይ ማለት እያ ንሳ ጥራይ ዘይኮነት ኣብ መሬት ከማን ዋን ዌይ ምዃኑ ብክልቲኡ ንቅድሚት ጥራይ ከም ዝኽየድ የርእየና ኣሎ ማለት እዩ ብቅድሚት ካብ ሜን ሮድ መፂና ናብ ንእሽተይ ፅርግያ ወይ ናብ ሓድሽ ፅርግያ ክንኣቱ ከለና
ዋን ዌይ ምዃኑ ኣረጋጊፅና እንድሕር ኣቲና እንደገና የማን ክንጥወኻ ምዃንና እንድሕር ፈሊጥና ናብ የማነይቲ ላይን ክንኣቱ ክንክእል ኣለና ማለት እዩ ሕጂ ከም ንሪኦ ዘለና እንታይ ኮይና ኣላ እታ ፅርግያ ሓንቲ ግዜ ንእሽተይ ክመልሰልኩም እየ እተን ማርኪን ኣብ መሬት ዘለዋ እንድሕር ዳ ርኢናየን ኣብዚ እተን ክልተ ላይን ተኺለን ክኸዳ ዝፀንሓ ማለት እዩ ሓንቲ ከምዚ ነይራ እዚኣ እውን ከምዚ ነይራ ኣብዚ ጫፍ ምስ በፅሓ ግን እዚኣ ናብ ፀጋማይ ጥራይ ተጥው ኮይና እዚኣ ናብ የማን ጥራይ ተጥው ኮይና ማለት እዩ ፀጋም እንድሕር ደሊልና እታ ፀጋመይቲ የማን ተኮይና ኣብታ የማነይቲ ክንሕዝ ኣለና እቲ ኖ ኢንትሪ ብደገ ሕጂ ካብ ሜን ሮድ ናብ ማይነር ሮድ ናብ የማን ምጥዋይ ማለት እዩ ካብ ዓቢ ፅርግያ ናብ ንእሽተይ ፅርግያ ቀዳምነት ንመን ሂብና ክንጥወ ከም ዘለና ክንርኢና ኩሉ ግዜ ካብ ዓቢ ፅርግያ ናብ ንእሽተይ ፅርግያ ናብ የማን እንድሕር ንጥወ ኣለና ነተን ፊትና ዝመፁ ጥራይና ንህብ ቀዳምነት which means ነዚኦም ማለት እዩ በዚ መፁ ኩሉ ግዜ ክንህቦም ኣለና ዓቢ ፅርግያ ምህላውና ብምንታይ ኢና ንፈልጥ እንድሕር ኢልና እቲ ንእሽተይ ፅርግያ እዚ ጊቭ ወይ ክህሉ ክእል ኣለዎ እዚ ተሓፂሮምልና ኣለዉ ማለት እዮም እሶም ክመፁ ይክእሉን እዮም ንዑ እንድሕር ርኢና ንሕና ተኣማሚና ኣብ ዓቢ ፅርግያ ምህላውና ንፈልጥ ማለት እዩ ኩሉ ግዜ ነተን ፊትና ጥራይና ንህብ ነቲያ ዝሓለፈት መኪና ንህባ ብቅድሜና ትመፅእ ዘላ ንህባ ካብታ የማን ዘላ ግን ንዓና ኣለና ማለት እዩ ሃሽ ማርኪንግ እዚ ሃሽ ማርኪንግ ዝበሃል ኣብ ማእከል ፅርግያ የማን ክንጥወ ከለና ንጥቀመሉ ሽራጥ ፃዕዳ ዝፀንሐና ማለት እዩ which is ነታ መኪና ናትና ሴፍ ዞን መፀበይ እዩ ካብ እቶም ምሳና ዝፀንሑን ካብቶም ሓደን ንዓና መዕቆቢ እዩ ተገይሩ ዘሎ ልክዕ እቲ ላይን ክንርኢ ከለና ክንኣትዎ ክንክእል ኣለና ነዚአን ክንዓፅወን የብልናን ነዚኦም ክንዓፅወን የብልናን ካብዚኣ ቀዳምነት ኣለና ምስኣ ዘጨንቕ የብልና ንእሽተይ ክመልሳያ እታ ቪድዮ ክርእየኩም ኩሉ ግዜ ነዚ ሕንፃፅ እንድሕር ርኢናዮ እዚ ሕንፃፅ እዚ ይፍቀደና እዩ ክንረግፆ እዚ ከፋት ስለ ዘለዎ ኣብዚ ጋፕ ስለ ዘለዎ ክንረግፆ ይፍቀደና እዩ ዘይፍቀደና እንድሕር ኮይኑ እቲ ላይን ልክዕ ሶሊድ ክኸውን ዕፁብ እንድሕር ኮይኑ ከም ዝበለ ዝተላገበ እንድሕር ኮይኑ እቲ ላይን ክንረግፆ ይፍቀደናኒ ማለት እዩ እዚአን ክፉት ላይን እንድሕር ኮይኑ ካብ ፈለማ ክንረግፆ ንኽእል ኢና ኣድላይ እንድሕር ኮይኑ ሕጂ ኣብዚ እኹል ቦታ ስለ ዘለና መርጋፅ ከማ ብዙሕ ኣገዳሲ ይኮነን መኪና መማዕራረይ ስለ ዘለና ንእሽተይ እንድሕር ኮይና እቲያ ኣረው ዘላታ ቦክስ ግን ንኩሉ ጥሒስናዮ መፂና ብኡ ክንኣቱ ኣለና ማለት እዩ ብፀጋም መፂና ክንኣቱ እንድሕር ፈቲና እታ መኪና ንጎኒ ስለ ትኸውን ንኣብነት እቲ ላይን ክሳብ ኣብዚ ፀኒሑ እንድሕር ኢልናዮ መኪናና በዚ እንድሕር ከምዚ ጌርና ከነእትዋ ፈቲና ነዚአን ክንዓፅወ ኢና ነተን በዚ ዝሓልፋ መካይን ማለት እዩ እንታይ ክንገብር ኣለና እታ መኪና ካብ ፈለማ በቲ ላይን ጥሒስና መፂና ከምዚ ኢልና ሙሉእ ከነእትዋ ክንክእል ኣለና ከምዚ ኢልና ክትኣቱ ክትክእል ኣለዋ ማለት እዩ ንክልቲኦም ኣይንዓፅዎም ኢና እንድሕር ከምኡ ጌርና ፈተና ከምዚ ንጎኒ ኮይና እንድሕር ከምዚ ደው ኣቢልና እታ መኪና ንጎኒ እንድሕር ኮይና በዚ ምሳና ክመፁ ዝፀንሑ መካይን ክዕፀዉ ስለ ዝኽእሉ ብድሕሪና የትርፈና እዩ ፈተና እንድሕር ከምኡ ጌርና ማለት እዩ ታቲ ትክክል ከምዛ ክርእየኩም ፀናሕኩ ሙሉእ ኣብዚኣ ኣስተኻኺልና እታ መኪና ደው ከነብላ ክንክእል ኣለና